እንታይ እዩ? ሓደ ዘለወን ዘይብላን ዘለወን። ከመይ ጌርካ ዓዲ ምልኢት ከምዚ ኢልካ ትዕሹ ረእይዎ እስኪ። ብኤርትራ ዝመፀ ነገራት ኩሉ። ስለዚ ጆን ንዓ እታ ህያቦም ሃቦም። ሓላፍነት ድዩ ዝብላዕ ድዩ? ኩሉ መንእሰይ ናብ ስደት ጉሒፎም ናቶም ሕመቕ እዩ። ኣነ ግን ምስቲ ክቃለስ ዝደሊ ሰብ ክቃለስ ምዃነ ይኣምን ማለት። ጠነ ወ እዛ ጉዳይካ እዚኣ መሓሻ ካብ ሓሶት ንባዕሉ እውን ጽቡቕ ኣይኮነን ማለት። ኣብ ሜድያ እየ ዘለኹ ኣነ። ምስ ኣምሓራይ ኮይንካስ ንኢሳያስ ኣውዲእካስ። ጀነራላት ብኮነሬላት እዩ ዝመሓደር እቲ ዓዲ። ህዝቢ ትግራይ ግን ናብ ቦትኡ ክምለስ ክንገብር ንኽእል ኢና። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ኣነ ብወገን እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ከማይ ከም እትህሉ በዓል ምሉእ ተስፋ እየ ማለት እዩ። ናብ ናይ ሎማዓንቲ ቪድዮ ሒዘኩም ክሰግር። ኣብ ናይ ሎማዓንቲ ቪድዮ ንሪኦም ቁም ነገራት ድማ ፍልይ ፍልይ ዝበለ ትሕዝቶታት ዘለዎም ወግዕታትን ዕላላትን ኢና ክንርኢ። እንኳዕ ብደሓን መጻኹም። ምስ ቤተሰብኩም ሰናይን ሰናያን ፍቕርን ኣብ ስራሕኩም ድማ ኣሳልጦ እንዳተመነኹ ንማርች 8 እንኳዕ ኣብጽሓክን ይብለክን ንደቂ ኣንስትዮ። ምኽንያቱ ደቂ ኣንስትዮ ብዙሓት ቃልስታት ሓሊፈን ማለት እዩ። ናይ ብዙሓት ወጻዕታት ደቂ ኣንስትዮ ኣብ ልዕሊ ደቂ ኣንስትዮ ዝነበረ ወጻዓ ብልቢ ተረዲኤን ናይ ብሓቂ ማለት እዩ። ካብኣተን ክቕንጠጥ ዝተቓለሳ ብዙሓት ስለ ዝነበራ ንዓኣተን ከኣ እዛ መዓልቲ እዚኣ ኣትሊስት ተወሓደ ተገደደ ብነጻነት ማለት ናይዛ መዓልቲ እዚኣ ዘይኮነት ዋና ሓሳብስ ኣብ ህይወትክን ምስ መጻምድኽን ክኸውን ይኽእል፣ በይንኽን ክኸውን ይኽእል፣ ኣብ ህይወት ዝነበረክን ማሕበራዊ ምትእስሳርን ዝነበረክን እጃምን ግደን ንኽተወፍያ ብዓለም ለኸ ደረጃ ዝሓገዘክን መዓልቲ ስለ ዝኾነ ማለት እዩ። ማርች 8 እንኳዕ ኣብጽሓክን ንደቂ ኣንስትዮ። ንኻልኦትኩም ድማ ማለት እዩ ሎማዓንቲ ንዝተወለድኩም እንኳዕ ተወለድኩም እየ ዝብለኩም። ብፍላይ ደቂ ኣንስትዮ ኮይነን ሎማዓንቲ ዝተወለዳ ከዓ ብፍሉይ ኢና ማለት እዩ። ሳብስክራይብ፣ ላይክ፣ ኮሜንት፣ ሼር ብምግባር ናብ ካልኦት ሰባት ብምብጻሕ ነዚ ቪድዮታት እዚ ክትተሓባበሩና ማለት እዩ። ፍረወይኒ ተኽላይ ላይክ ላይክ ጌራትለይ ኣላ ማለት እዩ። MS MLO ክትንትን ዓቕሚ የብልካን ናይ ልብኻ ኢኻ ትዛረብ ዘለኻ። ብርጌድ ንሓመዱ ሓለፍቶም ባዕሎም ንትግራይና ተቓሊስና ኢሎም እዮም ዝብል ርእይቶ ሂባትኒ ኣላ ወይ ሂቡኒ ኣሎ ማለት እዩ። እዚ ሓሶት እዩ። ንትግራይ ኢልና ኢና ተቓሊስና ዘይኮነስ ትግራዋይ መንነት ኣለና፣ እቲ ህዝቢ ትግራይ ሓውና እዩ ዝብል እዩ እቲ ቃልሲ። ንሳ እያ ዝፈልጥ ማለት እዩ። ንሕና ንትግራይ ኢና፣ ንሕና TDF ኣብ ባይታ ማለት ኢና እዮም ኢሎም እምበር እሱ ከዓ እንታይ ማለት እዩ ትርጉሙ ኣብራህሪኦም እዮም። በዓል ወፍዩ ብዙሕ ግዜ ብዙሓት ግዜ ተዛሪቦም እዮም። ስለዚ ኣብዚ ጉዳይ እዚ ተዘይንደግሞ እዩ ዝሕሸና ማለት እዩ። ዋጋ የብሉን። ሓፋስ ወሲዳታ። ንቐጽል። ስማ ኣንተ። ወደ አስመራ። ቀይ ባህር የማን ናት? የኛ ነው። መቸም ዓለም ንወኻርያ ትኾነሉ፣ እዞም ወኻሪ ናይ ፊስቶን ናይ ገለን ዝነበሩ ኣስመራ ኣትዮም። በዝኾነ ሕጂ ምስ መጸ ነዛ ሻሂ ክትሰቲ ከላ እንታይ ኢልዋ? እክብ እንተኢልና ፋራታት ከይብሉናስ ጸጸግዕና ንሓዝ ተባሂሎም ኩሎም ጸጸግዖም ሒዞም ይበሃል። ድሕሪ መጨረሽታ ከምዚኣ ማለት እወ ማለት እዩ። እንተኢለኪ ከኣ ትሕቲያ ማለት ኢሉ ከኣ ምሂርዋ ማለት እዩ። ሕጂ ክትሰትዮ ከላ ከምዚ ምስ በለት ጽንፍፍ ቁሩብ ስትይ ቢላታ ፍሒራ ኢላቶ። ሕጂ መጨረሽታ ከኣ እንደገና ከምኡ ኢልዋ ማለት እዩ። ሕጂ መጨረሽታ እቲ ሓደ ዝነበረ ግን እታ ሻሂ ስለ ዝጠዓመቶ ጽንፍፍ ኣቢሉ ግስም ቢሉ ሰትይዋ። ኣታ ኣታ ኢልዎ። ቁሩብ ግደፈላ ኢላቶ። መጨረሽታ ካብ ኣፉ ብጭ ኢሉ ከምዚኣ ድያ ኢልዎ። ይብሎ። ምልእ የብላ ይብሎ። ኣብ መጨረሽታ ካብ ኣፉ ምስ መልአ በቃ ይኣኽላ ኢልዎ። ሕጂ እታ ቡሽስ እንታይ መሊኣ ማለት? ካብ ኣፉ መሊእዋ እፍ ኢሉ ማለት። ሕጂ ጓል ኣንከረ ከዓ ሕጂ ከተበለት እፍ ኢልዋ። ጽቡቕ ንሰቲ ነይርናስ ፍርቂ ገዲፍናዮ ክንከይድስ ገንዘብ ደይኮና ሂብና ኣሎ። ከማይ ኣብዚ ዓዲ። ሓራይ ከማይ ኣብዚ ዓዲ ማለት እዩ። ከማያ ገንዘብ ከፊልካ ስኡ ኢልካ ተይሰተኻ ገዲፍካያ ትኸይድ ማለት እዩ። ከባዲት ኢሉ። ብዝኾነ እስኪ ቀጽል። ምስ ሻዕብያ ክትዕረቑ ትደልዩ ትገርሙኒ ኢኹም። እንታይ ችግር ኣለዎ? ስራሕ እያ ዝሰኣነ ፈላስስ ቆቢዑ ቀዲዱ ይሰፊ ይበሃል ነይሩ ቀደም ማለት እዩ። ምናልባት ፈላሲ እንታይ ዓይነት ፈላሲ እዩ ስራሕ ዝስእን ኣይፈልጥን። እንታይ እውን ካ ስራሕ ከይነብሮ ነይሩ ካብ ጽድቂ ሓሊፉ ፈላስስ ፈላሲ እዩ። ምናልባት እውን ቆቢዑ ቀዲዱ እንተሰፈየ ካሊእ ስራሕ እዩ። ካብዚ ዶ ከይበኩር ካብዚ ከይሰንፍ ኢልኩም ኢኹም ባህሊ ወለድና ደኣ ኮይኑ ንምስሎ እምበር ማለት እዩ። እንታይ እዮም ዝገብሩ ዘለዉ ግን? ከመይ ኢሉ ዕውር ንዕውር ይመርሕ እስኪ? ብጣዕሚ እኮ እዩ ዘሕዝነካ። ውይ ብርጌድ ንሓመዱ ዝረኸብኩሞ መከራ ግን ኣደይ ትሙት። እንታይ እዩ ዘሎ? ዘለወን ዘይብላን ዘለወን። ቀደምሲ ተጋሩ መፂኦም ናብ ዓድና ክስልጥኑ ከለዉ ዘለዋ ዘይብላ ለለዋ ለየብላ እንዳበልና ኢና ሰልጢናዮም ኢልካ ንክትዛረብ ማለት እዩ። ከምኡ ንከምኡ ደኣ እንታይ ፀገም ኣለዎ? እቲ ለለዋ ለየብላ ኢሉ ሕጂ ኣብዚ ድራማ ዝሰርሖ ዘሎ ሓዉ ብዓድና ብትግራይ ገይሩ ክሓልፍ እንተሎ ምናልባት ATM ከመይ ኢላ እያ ቅርሺ ትህብ ዘላ ኢሉ ኣረዲእና ካርዲ ከምዚ ጌርካ ኢኻ ተእቱ፣ ዳሕራይ ከዓ ፒንካ ተእቱ፣ ቬሪፋይ ምስ ገበረት ገንዘብ ኣሎኬት ጌራ ክትበካ እያ ቆፂራ፣ ካውንተር ማሽን ናይ ባዕላ ኣለዋ፣ ኣየጆኻ ቅርሺ እያ ትህበካ ዘላ ኢልና ነጊርና ምሂርና ሓሊፍና ከምኡ ኣይተዓበናሉን። ሰብ ዘይፈልጥ ተኮይኑ ለለዋ የብላ ይበል፣ ዘለዋ ባዶ ድያ ምልእቲ ይበላ ማለት እዩ። ካባኻ ወሲዱ እንድሕር ደኣ ፅቡቕ ነገር ሰሪሑ ንስኻ ጆይን ክትገብሮ ዝግብኣካ እምበር ከመይ ኢልካ ዓዲ ምልኢት ከምዚ ኢልካ ትዕሹ? ረእይዎ እስኪ። ኮንሰርት ሕጂ ነዚ ኮንሰርት ከተዳልዩ ኢኹም ካብ ብርጌድ ንሓመዱ መፂኦም ኣፍሪሶምልና ከዓ ትብሉ ገለገለ ኢኹም ማለት እዩ። እዚ ደኣ ዋላ ብርጌድ ንሓመዱ ተዘየፍርስዎ በዓል ዝፈረሰ እንዲ ነይሩ ብስሩ ንሳቶም ሲሎም ኣጋጣሚ ሽሞም ተባላሸው ኢልዎም እዮም እምበር ዝፈረሰ ነገር ዘፍርሱ ዘለዉ። ዝኾነ ሰበይቲ እንደ ተቦት ደለዋ ደይብላ ትብል ከዓ ማለት እዩ። ትርህፀላ ብጣዕሚ። ከመይ ኣነ እውን ንባዕለይ ማለት እዩ ወሊድካ ተይወዳእካ ኣይትመካሕ ኮይኑ ክንዲ ገለ ዝኾን ከብዲ ሒዛ ደለዋ ደይብላ ትብለላ። እዚ ንስፖርት ክጠቕመኪ ነይሩ እዩ። ዘለዋ ዘይብላ ማለት ልቢ ዘለዋ ልቢ ዘይብላ ገለ እናበልኪ ስርሒ ይኸውን። ኣብዚ እዋን እዚ እውን ብኤርትራ ዝመፀ ነገራት ኩሉ ቅርብቲ ኣነ ካብ ኤርትራ ሰለጥ ዝብለሉ የብለይን። ኩሉ ዋላ ብዝመፀ ነገር፣ ብዝመፀ ነገር ዝበልኩምኒ ዘማልእ ሰብ እየ ኣነ። ኩሉ ቀደም ኩሉ ማሊአ ክሓልፍ ነይረ፣ ሕጂ እውን ከምኡ። ህፃውንቲ ንመዘከርታ ገለ ህያብ ሒዞሞ ዝኸዱ ወታደራዊ ንብረት ትንእስ ትዕበ እያ እታ ሓሳብ። ናይ ብሓቂ ቆርበትካ ትንክፍ ስለ ዝኾነ፣ ስለዚ ጆን ንዓ እታ ህያቦም ሃቦም። ኣድናቖተይ ልዕሊ መጠን ማለት እዩ። ብስም ኩላትና ዝተገብረልና መዳርግቲ ይብሉን። ክብረት ሃበልና። ልዕሊ ኩሉ ኣብ ክቡር ቦታ ምርካብና ቀሊል ኣይኮነን። ዋ፣ ጉድ እዩ፣ ብስሩ ጉድ እዩ። እንታይ ኢና ንርኢ ዘለና? እንታይ እሞ እየ ክብለኩም ኣነ ማለት እዩ። እዚ ሕጂ ልብኹም ይዓቢ ኢለ ኣነ ስቕ ዝብል ብኻሊእ ወገን ማለት እዩ። ኣይሰኣነን ክንደይ ዕሹው ዝበለ ሰብ ክህሉ ይኽእል እዩ። ዋ፣ እወ፣ ሕድሪ ንዓዶም ክኦም ዝቕበሉ ዘለዉ ገለገለ ይብለኒ ማለት እዩ። እቲ ቆልዓ ግን ርግፀኛ እየ፣ እዞም ክልተ ዕሸላት ቆልዑ እዚኦም ሕድሪ ድዮም ዝቕበሉ ዘለዉ? ሓደራ ድዩ? ሓላፍነት ድዩ? ዝብላዕ ድዩ? ዝስተ ድዩ? ሰብ ድዩ ዝሞተሉ? እቲ ጉዳይ እዚ እንተተኸዲንካ ተቐቢልካዮ ገለ ዝብል ፈሊጦምስ ዳሕራይ እቲ ዘለዎ ኮንስኩዌንስ ወይ ከዓ እቲ ሳዕቤን ተረዲእዎም ናብ ኣእምሮኦም ካሊእ ነገር ይቕበሉ ኣለዋ ኣይንብልን ኢና ብወገነይ ማለት እዩ። እንታይ ደኣ ዕድልና እዩ። ተራጊምካ ኢኻ ሱቕ ትብል፣ ካብ ምርጋም ላዕለይ ትብልን ኢኻ ማለት እዩ። እቶም ካልኦት ዓለማት ትሪኦም ዘለኹም ዓድታት ኣብ ታሕቲ ተቐሚጦም ዘለዉ ረእይዎም፣ እንታይ ዓይነት ውህብቶታት ይህብዎም ማለት እዩ። ሓድሽ ብዙሕ ነገራት ዝህብዎም ነገር ኣለዎም። እቶም ናትና ግን ዓይኒ ዳ በቃ እዚ ውህብቶና ማለት እዩ ጠቕላላ። እወ፣ በዚኣ እንዳገበርካ ተሰኣልያ ማለት እዩ። ኣብ ኤርትራ ጥራሕ ኣይኮነን እዚ ጉድ፣ ኣባና እውን ዘሎ ጉድ ስለ ዝኾነ ስለ ንፈልጦ ማለት እዩ። ሱቕ ኢልካ ሓፊርካሉ ኢኻ ሱቕ ትብል፣ ባይዘወይ ኣይትዛረበሉን። ወራር ዓሰብ ብኣብይ ሕልሚ ኢሳያስ ዘርዊ። እሺ። እዞም ሰባት እዚኣቶም ነዚ ሃገር ኣብ ሓደጋ ይእተውዋን ከብዶም ኣይክእልን። ስደተኛ ምዃነይ ጥራይ ናቶም ሕመቕ ምዃኑ እንታይ እዩ? ናቶም ሕመቕ እየ ኣነ ስደተኛ ኮይነ። ኣብ ዓደይ እንተዝህሉ እኮ ኣፍራይ ሰብ ምኾንኩ። ሕጂ ኣብዚኣ ኣብ ትሕቲ ሰብ ዝሰርሕ፣ ኣብ ዓደይ ግን ኣፍራይ ሰብ ምኾንኩ። ኣፍራይ፣ ንኣብነትሲ እዚ ኩሉ ወፂኡ ዘሎ መንእሰይ ገሊኡ ኢንጂነር ኮይኑ፣ ገሊኡ ከምኦም ወተሃደር ኮይኑ ነቲ ናቶም ሞያ ምወረሶ። ከምታ ንሶም ነታ ሃገር ካብ ምንጋጋ ሓርገፅ ኣውፂኦም ዘምፅዋ፣ እዚ መንእሰይ እዚ ከዓ ነዛ ሃገር ካብ ዝኾነ ተፃባእ ምተኸላኸለላ። ነቲ ገሊኡ ሓኪም ኮይኑ ንህዝቡ መገልገለ፣ ገለ መገልገለ፣ መፍረየ። እዚ ኩሉ መንእሰይ ናብ ስደት ጉሒፎሞ። ሕጂ ነዚ መንእሰይ እዚ ናብ ስደት ምውፅኡ ጥራሕሲ ናቶም ሕመቕ እዩ እኮ። ንምንታይ? እቲኦም G15 ብፆቶም እኳ እዩ። እቶም G15 ሲ እዚ መንእሰይ ካብ በረኻ ዓዲ ይእቶ፣ ስድራ ቤቱ ይጠውር፣ ናብርኡ ይግበር፣ ይመሃር፣ ይስራሕ። እዛ ዓዲ ከዓኒ፣ እዛ ሃገር ከዓ እንታይ ትኾን? ብሕጊ ትኺድ። መንግስቲ ይሃልወና ኢሎም። እሳ ስለ ዝበሉ ተኣሲሮም። እንታይ ኮይኖም ካብ ብፆቶም፣ ነዞም ብፆቶም እንታይ ኮይኖም ሕሊፎም ሂቦም? ሓራይ። ስለዚ እታ ወግዒ፣ G15 ዝበሃሉ ነይሮም ማለት እዩ። ዕዉታት ዝኾኑ ሰባት እዮም። መብዛሕትኡ ግዜ ከዓ ብዛዕባ ቅዋም፣ ብዛዕባ ሕገ መንግስቲ ገለ ሕቶታት ዘልዕሉ ነበሩ ሰባት። እዚ ጉዳይ እዚ ክኸውን የብሉን ኢሉ ዝኣሰረሉ ምኽንያት ዳ እንታይ? እንታይ ኮይኖም እዮም ተኣሲሮም ዘይኮነ ተዘረባ ፈሪሕካ ኢኻ እምበር፣ ማዕረ ማዕረ ሓይሊ ኮይኖምሲ ንዕኡ ስግኣት ክኾንዎ ስለ ዝኽእሉ ይኣሲርዎም ማለት እዩ። እዚኣ እታ ቅንዕቲ ዘረባ ከየስግእዎ ይኣሲርዎም እየ ዝብለካ ኣለኹ። ሃይለ ሓሪቑ ውዒሉ፣ ሃይለ ጻዕዳ ዝብልዎ ድዩ? ምስቲ ኣብዚ ቃልሲ ዝኸይድ ትኽ ኢሉ ዝኸይድ ዘሎ ክንከይድና። ዋላ በዚ ኣነ ሎማዓንቲ ዝዛረቦ ዘለኹ ሕጉሳት ብዙሓት ክህልዉ እዮም፣ ደስ ዘይብሎም ብዙሓት ክህልዉ እዮም። ኣነ ግን ምስቲ ክቃለስ ዝደሊ ሰብ ክቃለስ ምዃነ ይኣምን ማለት እዩ። ካብ ኩሉ ሓሶት ማለት እዩ። ገሊኦም እቶም መምፂኻዮም ዝነበርካ ብቐዳማይ ማለት እዩ። ኣብቲ ሽማግለ ተመሪፃ ነዚ ጉባኤ ንምክያድ ተመሪፃ ዘላ ሽማግለ ኣብኡ ዝነበሩ እዮም። ነዊሕ ዝፈልጥዎ ዝነበሩ ጉዳይ ማለት እዩ። ሕጂ ግን ብውልቂ ኣነ ሰልጠነ ንዓኻ ዋላ ይፅላእኻ፣ ኣብ ቃልሰይ ግን ቃልሲ ምኽንያት ንዓኻ ብምፅላእ ምኽንያት ንቃልሰይ ይሃርምኒ እያ። ቃልሲ ከመይ ገይራ ትዕወት ጥራይ እያ ዝቃለስ። ሓሶት ንባዕሉ እውን ፅቡቕ ኣይኮነን ማለት እዩ። ኣብ ሜድያ እየ ዘለኹ ኣነ። ኣገባብ ኣብ ምሕደራ ናትና ቦታ ኣለና፣ ክንተኣራረመሉን ክንዛረበሉን ዝግበአና ማለት እዩ። ናብዚ መፂኻ ንሓደ ሰብ ንኣብነት ጥዑም እዝጊ ብኩልኹም ብቐዳማይ ፅቡቕ ኣይገበርኩም። ኣብዚ ህዝቢ ሕማቕ ምስሉ ኢኹም ኣትሪፍኩም ማለት እዩ። ዋ። ሰልጠነ ማለት እዩ። ዋ። ሰልጠነ፣ እወ፣ እዛ ጉዳይካ እዚኣ መሓሻ ኢኻ በቲ ሓደ ወገና ማለት እዩ። እንታይ መደብ ወረጦ መደብ ገለ ኢልካ ኣብ ውልቀ ሰባት ገለ ዘድሃበ ወግዕታት ትዛረብ ኢኻ ኢለ ብዙሕ ግዜ ተዛሪበ። ኣይንገድፈካን ማለት እዩ። ሰልጠነ ገባሪ ፅቡቕ እዩ፣ ከምዚ እወ፣ እወ ኩሉ ዘለዎ እዩ ናቱ ባህርያቱ እዩ። ኣነ ሰሪሐ ዘይኮንኩ ሰልጠነ ስለ ዝሰርሐ እዩ ረኺብዎ ወይ ከዓ ተዋሂብዎ እቲ ህዝባዊ ናይ ክብሪ ማዕርጋት ማለት እዩ። ወይ ከዓ ስለ ዝሰርሐ ዝረኸቦ ሽልማታት እዩ። ሰልጠነ ሰሪሑስ ዝረኸቦም ነገራት እዮም እዚኦም ማለት እዩ። ተዘይሰርሕ ነይሩ ከዓ ብዙሕ ኣይምረኸበን ነይሩ ማለት እዩ። ግን ኣነ ዝብል ዘለኹ ኣብ ውልቀ ሰብ ኣድሂብካ ትዛረቦ ዘረባታት ዋጋ የብሉን፣ ንዓኻ ፅቡቕ ኣይኮነን። ብርጌድ ንሓመዱ ዝበሃል ከዓ እኒሀ፣ ስዑድ ሓደ እንታይ እዮም ዝሓስቡ ዘለዉ? ኣምሓሩ ምዃኖም ኣይፈለጡን። ምስ ኣምሓራይ ኮይንካስ ንኢሳያስ ኣውዲእካስ፣ ካብኡ ሃገር ክትውንን መንግስቲ ክኽወን ምስ መን ኢኻ ተፀጊዕኻ ዘለኻ? ኤርትራ እንድሕር ንሳቶም ኣጥፊኦሞስ እንታይ ኢሎም እዮም ንብርጌድ ሓመዱ ዝብዎ? ሓደ ምሩፅ ኤርትራዊ ከገልግልዎም ዝኽእሉ ኤርትራውያን ከደምቲ ወሲዶም ምስሌነ ከፍ ኣቢሎም ኤርትራ ናትና እያ ይብሉኻ። ኣለቀ። ህወሓትን ህግደፍን ሓደ ሓደ ምስ ፃድቃን ኮይኑ ይሰርሕ፣ ምስ ፃድቃን ኮይኑ ዝሰርሕ ኤርትራዊ እኒሆ፣ ብርሃነ ዝበሃል ዳይ መናእሰይ ዶ ግዛዕ መናእሰይ ዝበሃል። በቃ ህዝቢ ኤርትራ ኣብይ ኣሕመድ ይመፅእ ኣሎ እዩ። ሕዚ በቃ ንሻዕብያ ጥራሕ እዩ ከውድቆ፣ ካብኡ መንግስትነት ክንርከብ ኢና ንሕና፣ ጥይት ከይትትኩስሉ ተቐበልዎም፣ ዕልል ኢልኩም ተቐበልዎም እናበለ ይምህር። ከመይ ኢላ እዛ ሃገር ኤርትራ ትበሃልስ ብኸመይ ዓይነት ዋጋ ከም ዝመፀት ኤርትራዊ ኮይኑስ ዘይፈልጥ። ግርም። ስለዚ እዚኣ እታ ዘረባ ተዛሪብዋ ዘሎ ማለት እዩ። ብምንታይ ዋጋ ተኸፊልዋ ምዃናስ ኣይትፈልጡን ኢኹም። ሕጂ ዋጋ ከም ዝተኸፈላ ክትሰማማዕ ክትክእል ኣለካ። ኣትሊስት እንተወሓደ ተቓላሳይ እያ ትብል ብርጌድ ንሓመዱ ክትከውን ትኽእል፣ ደጋፊ ክትከውን ትኽእል ማለት እዩ። ሕጂ ንኣብነት ኣነ ኣብ ጉዳይ ትግራይ እንድሕር ደኣ ወሲድካኒ፣ ብሓፈሽኡ ኣብ ጉዳይ ኢትዮጵያ፣ ብቐሊሉ ኣብ ጉዳይ ትግራይ እንድሕር ደኣ ተወሲዱ፣ ዓደይ ዋጋ ከም ዝተኸፈላ ይፈልጥ ኣለኹ ማለት እዩ። ዝፈልጥ ዘለኹ ስለ ዝተነገረኒ ዘይኮነ ስለ ዝረኣኹ ማለት እዩ። እንታይ እንታይ ዋጋ፣ ናይ ተቓላሳይ ዋጋ፣ ናይ ዝተሰደደ ዋጋ፣ ናይ ኩሉ፣ ናይ ዝጠመየ ዋጋ፣ ናይ ዝሓረቐ ዋጋ፣ ናይ ዝሞተ ዋጋ፣ ናይ ዝተሰውአ ብምሉኡ ማለት እዩ፣ ናይ ዝተጎድአ ዋጋ እውን ኣለዋ ማለት እዩ። እንድሕር እቲ ጉዳይ እዚ ዕሽሽ ተኢልካዮ ግን ናብ ሽግር ኢኻ ሒዝካዮ ትኣቱ ዘለኻ። ነቲ ህዝቢ፣ ነቲ ማሕበረሰብ ጸገም እዩ፣ ዓብዪ ጸገምን ዓብዪ ሽግርን እዩ ማለት እዩ። ብጋንኡ ኣናላይዝ ዘይተገብረ ጉዳይ ምቹእ ኣይኮነን፣ ንኣካይድኡ ሕማቕ እዩ ማለት እዩ። ኣሉላ ሰሎሞን እንታይ በለ? ስልጡን ፖለቲካ ፈጢርና ደደቢት እውን ካብኡ ክትቋደስ ንገብራ ደኣ እምበር ናይ ደደቢት ናይ በረኻ ፖለቲካ ናብ መቐለ ይነምፅኦ። Sorry to say this. It's over. ኣይሰርሕን ንሱ። ካብኡ ሕልፍ ኢሉ ከዓ ሳሕል ከምፁ ዝደልዩ ከዓ እኒሁ፣ ናይ ሓደሽቲ ሰብ ቅዲ ከዓ እኒሁ ሎሚ ቅነ ቅልቅል ዝበሉ ማለት። ወረዳ ብጀነራል፣ ዞባ ብጀነራል ክመሓደር ዝደልዩ ማለት እዩ። ኣብ ኤርትራ ከምኡ እዮም። ብጀነራላት ብኮነሬላት እዩ ዝመሓደር እቲ ዓዲ። ብጣዕሚ ኢኻ ትሓፍር። ኩለን ሚድያታት ልኩት ኣቢሎም ዓፃፅዮም ወይን ጋዜጣን ደደቢትን ዛራን ሒዞም ክነብሩ ዝደልዩ እውን ኣለዉ። ብምልሻ ክንመሓደር ዝደልዩ ኢና። ኣይኸውንን እዚ። ኣብ ትግራይ ኣይኸውንን። ኣብ ምንታይ እዩ ዝኸውን በዓል ኣሉላ ሰሎሞን? ኣሉላ ሰሎሞን እንታይ እዩ ግን? እንታይ እዩ በቃ ኣሉላ ሰሎሞን እኮ ኣነ ብጣዕሚ እዮም ዘሕዝኑኒ። ኣሉላ ሰሎሞን ኣይ ሓሳቦም ንምንታይ ቀየሩ ገለ ዘይኮንኩስ፣ እቲ ወግዒ እኮ ትኽክል እንድዩ ዝመስል። ውሽጡ ውሽጡ ግን እንታይ እዩ? ንዕቐት ዘለዎ፣ ባጫ ዘለዎ እዩ። መማረፂ ሓሳብ እነምፅእ። በዓል ንስኹም እንዲኹም ተማሂርኩም እያ፣ ናታቶም ገንዘብ ተቐቢልኩም፣ ኣብ ወፃኢ ከይድኩም ከፊልኩም ዝኒኹም ደኣ። ንስኻትኩም እኮ ኢኹም በቃ ተማሂሮም ሲ ሓሳብ ከምፁልና እዮም ተባሃልኩም። በዓል ንስኻትኩም ኢኹም። ንስኻትኩም ሓሳብ ተዘየምፂኹም ደኣ ንሕና እንታይ ዓይነት ሓሳብ ኢና እሞ ክነምፅእ ወደኒ? ከመይ ዝኣመሰለ መርገም ዝኾነ ግዜ እዩ። ጀነራል ክንፈ ዳኘው ዝተፈናቐለ ህዝብና መሊስና ነፃ ሃገረ ትግራይ ክንምስርት ኢና፣ እዚ ከይገበርና ኣይንድቅስን እዮም። ከጥፍኡ ቆሪጾም ዝተልዓሉ ሓይልታት ተወሪራ እያ። እዙይ ክምለስ ኣለዎ፣ ናብ ዝነበሮ ክምለስ ኣለዎ። ዘይንመልሶ ብዙሕ ነገር ኣሎ። ዝጠፍአ ህይወት ክንመልስ ኣይንኽእልን። ህዝቢ ትግራይ ግን ናብ ቦትኡ ክምለስ ክንገብር ንኽእል ኢና። ኣብ ህዝቢ ትግራይ በፂሑ ዝኒሀ ጥፍዓት ሰባት ከቕልልዎ ክደልዩ ከለዉ ናይ ግጭት ውፅኢት፣ ናይ ፖለቲካዊ ኣፈላላይ ውፅኢት ገይሮም ይገልፅዎ። ለባማት ግን ዝብልዎ ስልጣነ ንምጥፋእ ዝተገብረ ወራር እዩ፣ ህዝቢ ትግራይ ንምጥፋእ ዝተገብረ ወራር እዩ ይብልዎ። ትኽክል እውን እዩ። ፖለቲካዊ ኣፈላላይ ዘለዎ ኣይወርርን። ምኽንያቱም ፖለቲካ ማለት ብቁም ነገሩ ክትዕን ዘተን እዩ። ትካላትና ዓንየን እየን። ሓራይ ትኽክል እዩ። እቲ ዘረባ እዚ ናይዚ ኣቦ ዘረባ ዝተዛረቦ ትኽክል እዩ። ኣነ ብወገነይ ማለት እዩ፣ ሓሳባት ናይ ፖለቲካዊ ኣፈላላይ እዩ ናብዚ ኣብፂሒና፣ መወዳእታና ብኡ ኢና ተዋጊእና ገለ ነይርና ኢልካ ከይትኣምን ዝገብረካ ብዙሕ ነገር ስለ ዝነበረ ናይ ትግራይ ኲናት ምስ ሽግሩ ከዓ ማለት እዩ መቕተልቲ ናይ ሲቪል መብዛሕትኡ ዝበዝሐሉ፣ ኣብ መወዳእትኡ ድማ ማለት እዩ ዓይኒ የብለይ ስኒ የብለይ ተመልከተለይ እንዳኸድካ ትዋቕዓሉን ትኳሻሓሉን ዓውዲ ስለ ዝነበረ ትግራይ ዘይተፈፀመ ስነ ወንጀልን ናይ ወንጀል ዓይነትን የለን ዝብል ግምት እዩ ዘለና ኣነ ብወገነይ ማለት። ስለዚ እዚኦም ነዚ ኩሉ እዚ ደርጓዕጓዕ ሒዝዎ ዝመፀ ናይ ፖለቲካ ሕመቕ ውድቀት፣ ናይ ዲፕሎማሲያዊ ርክባት፣ ናይ ምሕዝነት ኣፈጣጥራ፣ ናይ ኣተሓሕዛ ስልቲ ገለገለ ሽግራት እኳ እንተኾኑ ምስ ተፈጠረ ግን እቲ ዝተፈጠረ ኩነታት ግን ኣይተፈጠረን ኢልካ ዲናይ ምግባር እዚኡ ዓርሱ ክኢሉ ነቲ ቃልሲ ምኽሓድ እዩ ማለት እዩ። መዓት ሽግራት እዮም ተፈጢሮም። ስለዚ እዞም ኣቦና ዝበልዎ እውን ትኽክል እዩ። ከመይ እሞ ርኢኹሞም ናይ ሎማዓንቲ ቪድዮታት? ክሳብ መወዳእታ ተዓዚብኩም ሃናፂ ዝኾነ ርእይቶታትኩም ክትገድፉ እንዳተባባዕኹ ማለት እዩ። ናብ ናይ ሎማዓንቲ ቪድዮ እንኳዕ ብደሓን መጻኹም ብምባል ልዋም ቅነ ክኾነልኩም እንዳተመነኹ ቻው፣ ደሓና ቀንዮታ። ሳብስክራይብ ግበሩ ኢኹም። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።